ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 5 መጋቢት ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ክፍልም። ኣብ ዞባ ማእከል ንምሸታዊ ትምህርትን ትግባረ መምርሒታትን ዝግምግም ኣኼባ ተኻይዱ። ፋብሪካ ባናቶም ዘቤታዊ ጠለባት ሳልሳ ንምምላእ ኣበርቲዑ ይሰርሕ ኣሎ። ኣብ ንኡስ ዞባ ሓጋዝ ሸፈነ ኣገልግሎት ጥዕና ልዕሊ 80 ሚእታዊት በጺሑ። ወራሲ ዓራት ስዑዲ ኣብ ግብጺ ናይ ስራሕ ምብጻሕ ፈጺሙ። ሰራዊት መንግስቲ ሶርያ ስትራቴጂካዊ ኣገዳስነት ዘለዎ ክፋል ዞባ ምብራቕ ቁጣ ተቖጻጺሩ። ሕቡራት ሃገራት ኣብ ሰሜናዊ ናይጄርያ ክገብሮ ንዝጸንሐ ሰብኣዊ ረድኤት ከም ዘወንዘፎ ሓቢሩ። ኣብ ዞባ ማእከል ንምሸታዊ ትምህርትን ትግባረ መምርሒታትን ዝግምግም ኣኼባ ተኻይዱ። ወኪል ኤሪና ብርሃን ዓንደ መስቀል ነቲ ዝተኻየደ ገምጋማዊ ኣኼባ ብምክትታል ንዘዳለዎ ዜናዊ ጸብጻብ ዳናይት ገብረ ህይወት ከተቕርቦ እያ። ጨንፈር ሚኒስትሪ ትምህርቲ ዞባ ማእከል ብዝተፈላለየ ምኽንያታት ናይ ካልኣይ ደረጃ ትምህርቶም ዘይዛዘሙ ብምሸታዊ ንኽቕጽሉ ዝወሃብ ዘሎ ትምህርትን ብቕዓት ትግባረ መምርሒታትን ዝግምግም ኣኼባ ብ3 መጋቢት ኣካይዱ። ኣብቲ ኣኼባ እቲ ብምሸታዊ ናይ ካልኣይ ደረጃ ትምህርቲ ናይ ምቕጻል ዕድል ተኸፊቱ እኳ እንተሎ፣ ተሳታፍነት ከምቲ ክኾኖ ዝግባእ ስለ ዘየለ፣ እቲ ጸገማት ኣለሊኻ መፍትሒ ንምንዳይ ብሰፊሕ ተዘትዩ። ኣብ ሚኒስትሪ ትምህርቲ ሓላፊ ምክትታል ብቕዓት ትምህርቲ ኣቶ ወልዱ በርሀ ኣብ ዘቕረቦ ወረቐት፣ ብዝተፈላለየ ምኽንያታት ኣብ ስሩዕ ትምህርቲ ዘይተሓቕፉ ክፋል ሕብረተሰብ ንናይ ምምሃር ድሌታቶምን ዝንባለታቶምን ንምምላእ ዝካየድ ትምህርታዊ መደባት ብምውዳብ፣ ደረጃ ትምህርቶም ክብ ዘብልሉ ባይታ ንምፍጣር ይስርሓሉ ከም ዘሎ ብምጥቃስ፣ እቶም ዜጋታት ብግቡእ ክጥቀምሉ ኣተሓሳሲቦም። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ክፍሊ ትምህርቲ ንዓበይቲ መምህር ጊላዝጊ በርሀ ብግዲኡ፣ ዕላማ ምቕጻል ትምህርቲ ብምሸታዊ ነቶም ኣብ ናይ ትምህርቲ ዕድሚኦም ክመሃሩ ዕድል ዘይረኸቡ መንእሰያትን ዓበይትን ናይ ትምህርቲ ድሌታቶም ከርውዩን ፍልጠቶም ክብ ከብሉን ስለ ዝሕግዞም ዓቢ ቆላሕታ ከም ዝወሃቦ ገሊጹ። ኣብ ዝተኻየደ ዘተ ንናይ ምሸታዊ ትምህርቲ ብኣሉታ ዝጸልዎ ዘሎ ወርሓዊ ክፍሊት ተምሃሮ ኣተባባዒ ዘይምዃኑ፣ ጽዕነት ክፍሊ ግዜ ኣብ መምህራን፣ እኹል ምቁጽጻር ዘይምግባር፣ ንውሓት ናይ ትምህርቲ ግዜ ብብዝሒ ምብኳር ከም ዘጠቓልል ተገምጊሙ። ኣብ መዛዘሚ እቲ ኣኼባ ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር፣ እቲ ከምቲ ዝድለ ዘይቅጽል ዘሎ መደብ ኣድማዕነት ንኽህልዎ እቶም ቀንዲ ጸገማት ብግቡእ ተለልዮም ፍታሕ ክናደየሎም ከም ዝግባእ ገሊጹ። ተሳተፍቲ ኣብ መወዳእታ ዕንቅፋት ዝኾኑ ዘለዉ ጸገማት ክውገዱ፣ ምእኩል ክፍሊት ክህሉ፣ ዝጸንሑ መምርሒታት ክመሓየሹ፣ መንግስታውን ብሕታውን ትካላት ሰራሕተኛታትን ትምህርቶም ንኽቕጽሉ ክተሓባበራ ዝብሉን ካልኦትን ለበዋታት ኣቕሪቦም። ፋብሪካ ባናቶም ዘቤታዊ ጠለባት ሳልሳ ንምምላእ ኣበርቲዑ ይሰርሕ ኣሎ። ወኪል ኤሪና ተስፋ ኣለም ሰለሙን ናብቲ ፋብሪካ ዑደት ብምክያድ ዘዳለዎ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ኣለቡ ተደኪኑ ዝርከብ ፋብሪካ ባናቶም ኣብ ዞባ ጋሽ ባርካ ዝርከቡ ፕሮጀክትታት ሕርሻ ዘፍረይዎ ኮሚደረ ብምምስራሕ ዘቤታዊ ጠለባት ሳልሳ ንምምላእ ኣበርቲዑ ይሰርሕ ከም ዘሎ ኣካይዲ ስራሕቲ ፋብሪካ ሌተናል ኮሎኔል ተኽለ ወልዱ ሓቢሩ። እቲ ፋብሪካ ኣብ ፕሮጀክትታት ሕርሻ ዓዲ ዑመር፣ ፋንኮ ጽሙቕ፣ ገርሰትን ሞሎቨርን ዝፈረየ ኮሚደረ ተቐቢሉ መዓልታዊ 5,000 ኩንታል ብምፍራይ ኣብ ናይ 250 ግራም ታኒካ ከም ዝዕሽግ ዝጠቐሰ ሌተናል ኮሎኔል ተኪኤ ንነበርቲ ናይቲ ከባቢ ናይ ስራሕ ዕድል ፈጢሩ ከም ዘሎ ገሊጹ። ነዚ ትካልዚ ከም ክኢላታት ኮይኖም ዘንቀሳቐስዎ ዝነበሩ ወጻእተኛታት እዮም ነይሮም። ብኣዝዩ ልዑል ዝኾነ ገንዘብ ዝኽፈሉ፣ ደሞዝ ዝኽፈሉ፣ ልዑል ዝኾነ ወጻኢታት ዝግበረሎም ዝነበረ እዩ። ንዕኡ ተኪኦም ዝሰርሑ ዘለዉ መንእሰያት፣ እቶም ኣብ ዝተፈላለየ ኮሌጃት ናይ ኤርትራ፣ ማለት ማይ ነፍሒ፣ ሓመልማሎ፣ ሓጋዝ፣ ካብ ናይ ዓዲ ቀይሕ፣ ኣብ ዝተፈላለየ ኮሌጃት ንሶም እዮም ነቲ ስራሕ ዝሰርሕዎ ዘለዉ። እዚኦም ናይ ብሓቂሲ ዓብዪ ሓበን እዩ ነዚ ሃገር ክብሎ ክእል። ሓላፊ ምምሕዳር ቴክኒካዊ ኣገልግሎት ኮርፖሬሽን ጥሪትን ዘራእትን ሰርጌንት መሓመድ ዓብደላ ብወገኑ፣ ኣብ መንጎ ኣብቲ ትካል ንነዊሕ ዓመታት ዝሰርሑ ሞያውያንን ሓደስቲ ናይ ቴክኒክ ምሩቓትን ብዘሎ ምውህሃድን ናይ ምውርራስ ባህልን እቲ ፋብሪካ ስርሑ ብጽቡቕ የሰላስል ከም ዘሎ ሓቢሩ። ሰራሕተኛታት ናይቲ ፋብሪካ ብወገኖም ብውጽኢት ስርሖም ዕጉባት ምዃኖም ብምጥቃስ፣ ዝቐስምዎ ዘለዉ ተመክሮን ሰሪሖም ዝረኽብዎ ዘለዉ ቁጠባዊ ረብሓን ኣብ ህይወቶም እወታዊ ጽልዋ ከም ዘለዎ ኣብሪሆም። ልዕሊ 80 ሚእታዊት ካብ ነበርቲ ንኡስ ዞባ ሓጋዝ ኣብ ውሽጢ 5 ክሳብ 10 ኪሎ ሜተር ኣገልግሎት ጥዕና ይረኽቡ ከም ዘለዉ እዚ ድማ ውጽኢት ናይቲ ማሕበራዊ ፍትሒ ንምንጋስ ብሃገር ደረጃ ዝካየድ ዘሎ ጻዕሪ ምዃኑ ሓላፊ ጥዕና ኣብቲ ንኡስ ዞባ ነርስ ገብረመስቀል ገብረሂወት ሓቢሩ። ኣብ ከርመድ፣ ኣሸራ፣ ግላስ፣ ሓሻይን ዓድፈካይን መደበራት ጥዕና፣ ኣብ ከተማ ሓጋዝ ድማ ኮማዊ ሆስፒታል ተዋዲዱ ኣገልግሎት ይህብ ከም ዘሎ ዝገለጸ ነርስ ገብረመስቀል፣ ክሳብ ርሑቕ ገጠራትን ደንበታትን እናተንቀሳቐስካ ዝካየድ ናይ ክታበት መደባት እውን ኣብ ምውሓስ ጥዕና ዜጋታት ብሓፈሻ፣ ህጻናትን ኣዴታትን ድማ ብፍላይ ዓቢ ኣበርክቶ ይገብር ከም ዘሎ ኣብሪሁ። ኣበርክቶ ወከልቲ ጥዕና ዓድን ምምሕዳራትን ኣብ ኣሳልጦ ስርሖም ሓጋዚ ኮይኑ ምህላው ጠቒሱ ድማ፣ ኮም ዝመርሖ ከባብያዊ ጽሬት ንምትእትታው ብዝተኻየደ ጻዕሪ 29 ዓድታት ተጠቀምቲ ዓይኒ ምድሪ ኮይነን ምህላወንን ዝተረፋ ዓድታት ድማ ንተመሳሳሊ ስርሓት ድልዋት ከም ዘለዋ ኣረዲኡ። ነርስ ገብረመስቀል ወሲኹ፣ ኣብ 2016 ኣብ ትካላት ጥዕና ናይ ዝሓረሳ ነፍሰ ጾራት ቁጽሪ 870 ዝነበረ፣ ኣብ 2017 ናብ 1170 ክብ ከም ዝበለ፣ ሕማማት ዓሶ ንምቁጽጻር ብዝተኻየደ ጻዕሪ ድማ ብ42% ከም ዝነከየ ኣፍሊጡ። ኣብ ኮማዊ ሆስፒታል ሓጋዝ ሓላፊ ሓፈሻዊ ሕማማት ነርስ ተስፋኣለም ገብረኣምላኽ ብግድኡ፣ ኣብቲ ከባቢ ዘሰክፍ ተርእዮ ሕማማት እኳ እንተዘየለ፣ ንዝበለጸ ውጽኢት ግን ዝኾነ ነባሪ ናይ ሕማም ምልክታት ምስ ዝስምዖ፣ ተቐላጢፉ ኣብ ቀረብኡ ናብ ዝርከብ ትካል ጥዕና ብምኻድ ረድኤት ክረክብ ኣዘኻኺሩ። ነበርቲ ብወገኖም ኣብ ዝተዋደደሎም ትካላት ጥዕና ብቐረባ ኣገልግሎት ክረኽቡ ከም ዝበቕዑ ብምሕባር፣ ሕሙማት እተመላልስ ኣምቡላንስ ክትምደበሎም ተላብዮም። ኣብ ንኡስ ዞባታት ሰንዓፈን ጾሮናን ንመስርሕ ምምሃርን ምስትምሃርን ዝዕንቅፉ ጸገማት ብምልላይ ውጽኢት ትምህርቲ ንምሕያል ክውሰዱ ኣብ ዘለዎም ስጉምትታት ዝዝቲ ርክብ ተኻይዱ። ኣብ ንኡስ ዞባ ሰንዓፈ ሓላፊ ኣብያተ ትምህርቲ ኣብ እቲ ንኡስ ዞባ መምህር በየነ ተስፋይ፣ ናይ ትምህርቲ ዕድላት በብደረጅኡ ተጣጢሑ እኳ እንተሎ፣ ቁጽሪ ተሳታፍነት ግን ማዕረቲ ተዋዲዱ ዘሎ ትካላት ትምህርቲ ከም ዘይበረኸ ጠቒሱ፣ ጎኒ ጎኒ እቲ ህዝቢ ንመምህራን ንምትብባዕ ዝወስዶ ዘሎ ተበግሶታት፣ መምህራን ንፍልጠቶም ብግቡእ ንምትሕልላፍ ጻዕርታቶም ከዛይዱ ተላብዩ። ርእሰ መምህራን ኣብ ዘቕረብዎ ጸብጻብ፣ ኣብ ምጅማር ትምህርቲ ዝረአ ምድንጓያት፣ ምቁራጽን ብኩራት ተምሃሮ፣ ትሑት ምክትታል ወለድን ሕጽረታት ናውቲ ትምህርትን ኣብዚ ዓመተ ትምህርቲ ካብ ዝተረኣዩ ቀንዲ ጸገማት ምንባሮም ገሊጾም። ኣብ ንኡስ ዞባ ጾሮና ኣብ ዝተኻየደ ዓውደ ዘተ ድማ፣ ሓላፊ ሚኒስትሪ ትምህርቲ ኣብቲ ንኡስ ዞባ መምህር ሱሌይማን ማሕሙድ፣ ብመንጽር ተዘርጊሑ ዘሎ ትካላት ትምህርቲ ተሳታፍነት ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ትሑት ምዃኑ ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ከኣ፣ ኣብቲ ንኡስ ዞባ ካብ ቅድመ ትምህርቲ ክሳብ ካልኣይ ደረጃ 32 ትካላት ትምህርቲ ኣገልግሎት ይህባ እኳ እንተለዋ፣ ቁጽሪ ተምሃሮ ካብ 8000 ዝሓልፍ ስለ ዘይኮነ፣ ውሁድ ጻዕርታት ክካየድ ከም ዘድሊ ኣብሪሁ። ኣብ ክልቲኡ ርክባት ተሳተፍቲ መስርሕ ምምሃርን ምስትምሃርን ብምድንፋዕ ውጽኢት ትምህርቲ ንምሕያል ዝሕግዝ ሓሳባት ብምቕራብ፣ ካብኦም ዝሕተት ከማልኡ ዘለዎም ቅሩብነት ኣረጋጊጾም። ሃገራዊ ማሕበር ዓይነ ስውራን ኤርትራ ቁጠባዊ ህይወት ኣባላቱ ንምምሕያሽ ዝዝቲ ርክብ ኣብ ጊንዳዕ ኣካይዱ። ኣቦ ወንበር ማሕበር ኣቶ ዳዊት ፍስሃየ፣ ዓይነ ስውራን ብቁጠባ ርእሶም ንክኽእሉን ኣብ ስራሕ ብርእሰ ተኣማንነት ንክሳተፉን ብደረጃ ሃገር ዝተኻየደ ሰፊሕ ጎስጓሳት ውጽኢታዊ ኮይኑ ከም እተረኸበ ጠቒሱ፣ ጎኒ ጎኒ እቲ ብማሕበርን መንግስትን ዝካየድ ንጥፈታት ኣለይትን መቕርብን ኣበርክቶኦም ከዕዝዙ ተላብዩ። ንድሕረ ባይታ ሃገራዊ ማሕበር ዓይነ ስውራን ኣመልኪቱ መብርሂ ዝሃበ ኣማኻሪ እቲ ማሕበር ኣቶ ገብረመስቀል ፍስሃየ ድማ፣ ማሕበር ግጉይ ኣረኣእያ ሕብረተሰብ ኣብ ልዕሊ ዓይነ ስውራን ንምእራምን መነባብሮኦም ንምምሕያሽን ቀጻሊ ጻዕሪ ከም ዘካይድ ብምብራህ፣ ዛጊት ብማሕበር ዝተምሃሩ 135 ኣባላት ኣብ ትካላት መንግስቲ ተመዲቦም ይነጥፉ ከም ዘለዉ ኣረዲኡ። ሃገራዊ ማሕበር ዓይነ ስውራን ኤርትራ ኣብዚ ዓመት እዚ እውን ምስ መሻርኽቲ ተሓጋጊዙ ንኣባላቱ ሓገዛትን ናይ ልቓሕ ዕድላትን ክገብርን ስልጠናታት ክህብን መዲቡ ከም ዘሎ ሓቢሩ። ቀጺሉ ዝቐርብ ዕለታዊ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ግብጽን ንግስነት ስዑድ ዓረብን ናብ 2016 ንዝበጽሕኦ ናይ 16 ቢልዮን ዶላር ናይ ወፍሪ ማዕከን ናይ ምምስራት ስምምዕ ኣብ ባይታ ከተግብራን ንዕቃበ ኣከባቢ ብሓባር ክሰርሓን ተሰማሚዐን። ክልቲኣን ሃገራት ኣብዚ ስምምዕ እዚ ዝበጽሓ ወራሲ ዓራት ስዑድያ መሓመድ ቢን ሳልማን ብ4 መጋቢት ኣብ ከተማ ካይሮ ብምእታው ምስ ፕሬዚደንት ግብጺ ድሕሪ ዘካየዶ ርክብ እዩ። ክልቲኦም መራሕቲ ኣብ ዘካየድዎ ርክብ ዝምልከቶም ሰበ ስልጣን ክልቲአን ሃገራት ኣብ ሰነዳት ናይቲ ስምምዕ ክታሞም ኣንቢሮም። ስዑድያን ግብጽን ኣብቲ ኣንጻር ኣብ ዞባ ማእከላይ ምብራቕ ሽበራ ንምቅላስ ዝቖመ ልፍንቲ ዓቢ እጃም ይጻወታ ከም ዘለዋ ዝሕብሩ ጸብጻባት ኣማዕቢለንኦ ዘለዋ ክልተኣዊ ሽርክነት ኣብ ምርግጋጽ ሰላም ዞባ ቀይሕ ባሕርን ማእከላይ ምብራቕን ልዑል ኣገዳስነት ከም ዘለዎ ይገልጹ። ሰራዊት መንግስቲ ሶርያ ኣብ ትሕቲ ሽበራውያን ሓይልታት ንዝጸንሐ ምብራቓዊ ቁጣ ንምቁጽጻር ብዘካየዶ ዘሎ ወተሃደራዊ ስርሒታት ስትራቴጂካዊ ኣገዳስነት ዘለዎ ክፋል እቲ ዞባ ከም እተቖጻጸረ ተቓሊሑ። ብመሰረት መግለጺ እቲ ሰራዊት፣ ዛጊት ብዝተኻየደ መጥቃዕቲ ልዕሊ 25 ሚእታዊት ናይቲ ዞባ ኣብ ትሕቲ ቁጽጽር ከም ዝኣተወ ተፈሊጡ ኣሎ። ብዘይካዚ፣ ሰራዊት መንግስቲ ሶርያ ንምዕራባውን ምብራቓውን ሸነኽቲ ዞባ ዘራኽብ ቀንዲ መስመራትን ስትራቴጂካዊ ቦታታትን እውን ከም እተቖጻጸረ ኣፍሊጡ። ፕረዚደንት ሶርያ ባሻር ኣልኣሳድ ብ4 ለካቲት ኣብ ዝሃቦ መግለጺ፣ ነቲ ኣብ ወሰናስን ርእሰ ከተማ ደማስቆ ዝርከብ ዞባ ቁጣ ካብ ሽበራውያን ሓይልታት ነጻ ንምግባር ዝካየድ ዘሎ መጥቃዕትታት ክቕጽል ምዃኑ ገሊጹ። ፕረዚደንት ኣሳድ ኣብ መግለጺኡ፣ እቲ ዝካየድ ዘሎ መጥቃዕቲ ነቲ ሩስያ ንሰብኣዊ ረድኤት ብዝብል ዕላማ ናይ 5 ሰዓታት ምቁራጽ ተኹሲ ክካየድ ዘሕለፈቶ ውሳነ ዝጥሕስ ከም ዘይኮነ ኣነጺሩ። እንተኾነ ግን፣ ኣብቲ ዞባ ጠቕላላ ምቁራጽ ተኹሲ ክካየድ ክጽውዓ ዝጸንሓ ኣሜሪካ እትርከበን ሃገራት ምዕራብ፣ እቲ ብሩስያ ዝቐረበ መዓልታዊ ናይ 5 ሰዓታት ምቁራጽ ተኹሲ ብምውቃስ፣ ነቲ ብሰራዊት መንግስቲ ሶርያ ዝካየድ ዘሎ መጥቃዕትታትን ደብዳብ ነፈርትን ይኹንና ኣለዋ። ውድብ ሕቡራት ሃገራት ኣብ ሰሜናዊ ናይጄርያ ክገብሮ ንዝጸንሐ ሰብኣዊ ረድኤት ከም ዘወንዘፎ ብ3 መጋቢት ኣፍሊጡ። እቲ ውድብ ነዚ ዝሓበረ ኣብዚ ሳልስቲ እዚ ኣብቲ ከባቢ ብዝተኻየደ ሽበራዊ መጥቃዕቲ ሰለስተ ኣባላቱ ከም እተቐትሉን ሰለስተ ካልኦት ደሃዮም ከም ዝጠፍአን ድሕሪ ምቅልሑ እዩ። እቶም ደሃዮም ጠፊኡ ዘሎ ኣባላቱ ተጨውዮም ክኾኑ ከም ዝኽእሉ ዝኣመተ እቲ ውድብ፣ ንናይጄርያውያን ተመዛበልቲ ክገብሮ ንዝጸንሐ ሰብኣዊ ሓገዝ ንዘይተወሰነ ግዜ ከም ዘቋረጾ ኣረዲኡ። ኣብ ሰሜናዊ ምብራቕ ናይጄርያ ኣስታት 60,000 ተመዛበልቲ ከም ዘለዉ ጸብጻባት እቲ ውድብ ይጠቕሱ። ኣብ ዞባ ምዕራብ ኣፍሪቃ ተዋፊሮም ኣብ ልዕሊ ዘለዉ ሰራሕተኛታት ረድኤትን ዓቃብ ሰላም ሰራዊት ሕቡራት ሃገራትን ዝካየድ መጥቃዕትታት እናዛየደ ይመጽእ ከም ዘሎ ይግለጽ። ኣሜሪካ ጉዳይ ኣጽናቲ ኣጽዋር ምኽንያት ብምግባር ኣብ ልዕሊ ዒራቕ ዝፈጸመቶ ወራር ኣብ ታሪኽ ውሳኔታታ ምምሕዳር ዋሽንግተን ዝኸፍአ ምንባሩ ፕረዚደንት ዶናልድ ትራምፕ ገሊጹ። ፕረዚደንት ትራምፕ እቲ ውግእ ብግጉይ መሪሕነት ፕረዚደንት ነበር ቡሽ ትካላት ስለይኡን ከም እተተገብረ፣ ከም ሳዕቤን ድማ ከቢድ ሰብኣዊ፣ ንዋታውን ጸጥታውን ክሳራታት ከም ዘውረደ ኣረዲኡ። ኣሜሪካን ብሪጣንያን ስርዓት ሰዳም ሑሴን ኣዕነውቲ ኣጽዋር ይውንን እዩ ብዝብል መርትዖ ዘይተደገፈ ክሲ ኣብ 2003 ኣብ ልዕሊ እታ ሃገር ብዘካየደኦ ወራርን ድሕሪኡ ዝሰዓበ ዓሌታዊ ግጭትን ህይወት ልዕሊ 1 ሚልዮን ሰባት ከም ዝጠፍአ ጸብጻባት የመልክቱ። እዚ ከምዚ ኢሉ እንከሎ፣ እቲ ወራር ኣብ ልዕሊ እተን ዝፈጸምኦ ሃገራት እውን ከቢድ ሰብኣውን ቁጠባውን ክሳራታት ከም ዘውረደ እዩ ዝግለጽ። ኣንጎላን ሪፖብሊክ ደቡብ ኣፍሪቃን ኩሉ መዳያዊ ዝምድንአን ከደንፍዓ ተሰማሚዐን። እቲ ስምምዕ ፕረዚደንት ደቡብ ኣፍሪቃ ሲሪል ራማፎሳን ፕረዚደንት ኣንጎላ ኾኦ ሎሬንኮን ብ3 መጋቢት ኣብ ከተማ ሉዋንዳ ኣብ ዘካየዶ ርክብ እዩ ተኸቲሙ። ክልቲአን ሃገራት ኣብ ምምዕባል ጽላታት ቱሪዝም፣ ትሕተ ቅርጺ፣ ንግዲ፣ ጸዓት፣ ዕደና፣ ሕርሻን ካልእን ብሓባር ክሰርሓ ኣብቲ ኣጋጣሚ ተረዳዲአን። ኣንጎላን ሪፖብሊክ ደቡብ ኣፍሪቃን ዝምድነአን ንምምዕባል ኣብ መወዳእታ 2017 እውን ተመሳሳሊ ርክብ ኣካይደን ምንባረን ጸብጻባት ይሕብሩ። ኣብ ደቡባዊ ሸነኽ ፓፑዋ ኒው ጊኒ ኣብ ዝሓለፈ ሰሙን ዘጋጠመ ሓደጋ ምንቅጥቃጥ ምድሪ ከቢድ ሰብኣዊ ክሳራን ማሕበረ ቁጠባዊ ቅልውላውን ኣስዒቡ ከም ዘሎ ብ5 መጋቢት ተሓቢሩ። ቁጽሪ ግዳያት ናይቲ ብ26 ለካቲት ዘጋጠመን 7.5 ሬክተር ዝተዓቀነን ሓደጋ ምንቅጥቃጥ ምድሪ ናብ 67 ክብ ከም ዝበለ፣ ልዕሊ 17,000 ድማ ብዘይ መጽለሊ ተሪፎም ምህላዎም ሰብ መዚ እታ ሃገርን ትካላት ረድኤትን ሓቢሮም። በቲ ባህርያዊ ሓደጋ ሰፊሕ ክፋል ደቡባዊ ሸነኽ እታ ደሴታዊት ሃገርን ልዕሊ 140,000 ነበርቱን ብኸቢድ ተጸልዮም ከም ዘለዉ ዝጠቐሱ ጸብጻባት፣ ኣብ መስመራት መጓዓዝያ፣ ኤሌክትሪክን ካልእ መሰረታዊ ትሕተ ቅርጽን ከቢድ ዕንወት ወሪዱ ከም ዘሎ የረድኡ። ኣውስትራልያ፣ ኒውዚላንድን ቻይናን ግዳያት ናይቲ ባህርያዊ ሓደጋ ንምርዳእ ሰብኣውን ፊናንስያውን ሓገዛት ከም ዘበርከታ ይግለጽ። ኣብ ደቡባዊ ሸነኽ እታ ሃገር ዝርከብ ትካላት መዐደኒ ነዳዲ ስርሑ ከቋርጽ ተገዲዱ ብምህላው፣ ኣብ ቁጠባ እታ ሃገር ከቢድ ክሳራታት ኣስዒቡ ከም ዘሎ እዩ መንግስቲ ፓፑዋ ኒው ጊኒ ዝሕብር ዘሎ። ኣብ ከተማ ለንደን ብሪጣንያ ንማዕርነት ደቂ ኣንስትዮ ዝጽውዕ ሰፊሕ ሰላማዊ ሰልፊ ብ4 ለካቲት ተኻይዱ። ኣብቲ ብከንቲባ ከተማ ለንደን ሳዲቅ ካሃን ዝተመርሐ ሰልፊ ሓያሎ ህቡባት ሰባት፣ ፖለቲከኛታትን መራሕቲ ሃይማኖትን ከም ዝተሳተፍዎ ዘቃልሓ ማዕከናት ዜና ልዑል ሸፈነ ሂበንኦም። ኣብ ሃገራት ምዕራብ ፖለቲከኛታት፣ ህቡባት ሰባት፣ መራሕቲ ሃይማኖትን ሰብ ጸጋን ኣብ ልዕሊ ደቂ ኣንስትዮ ዝፍጸም በደላት፣ ገበናትን ጾታዊ ዓመፅን ሃሽታግ ሚቱ ማለት ኣነ እውን ብዝብል ሃሽታግ ብዝተበጋገሰ ንጥፈታት ማሕበራዊ መራኸቢታት ይቃላዕ ከም ዘሎ ጸብጻባት ይሕብሩ። እቲ ዝግበር ዘሎ ናይ ማሕበራዊ መራኸቢታት ጎስጓስ ድማ ኣብ ሓያሎ ሃገራት ምዕራብ ኣብ ልዕሊ ደቂ ኣንስትዮ ዝፍጸም ገበናትን በደላትን ከቋርጽ ዝጽውዕ ሰፊሕ ሰላማዊ ሰልፊ ኣለዓዒሉ ምህላው ይግለጽ። በቲ ናይ ማሕበራዊ መራኸቢታት ጎስጓሳት ዝተቓልዑ ፖለቲከኛታት፣ ሰብ ጸጋን ካልኦት ጸለውቲ ሰባትን ድማ ካብ መዝነቶምን ስርሖምን ክእለዩ ከም እተገደዱ ይፍለጥ። ነዚ ዕለት ዝተዳለወ ዜናዊ መሰናዶ ኣብ ዝተዛዚሙ ኣሎ። ዝቕጽል ፈኖ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማል ሰንበት መጋረጃ ቀንጢጡ። ፈለማ ንሜዳ ዝኣተዋ ኣዱሊስን ኣስመራ ቢራ እየን ነይረን። ኣብዚ ሚዛናዊ ዝነበረ ጸወታ ድማ ብወገን ክልቲአን ጋንታት ሓያል ፈተነታት ተኻይድሉ። ኣዱሊስ ብመንገዲ ኢማኑ ደምስያ ኣብ 23 ደቂቕ ዘካየደታ ፈተነ ድማ ሓንቲ ካብተን ተጠቀስቲ እያ። እንተኾነ ቅድሚ ዕረፍቲ ዝተመዝገበ ሸቶ ብዘይ ምንባሩ ንዕረፍቲ ባዶ ባዶ ወፅየን። ድሕሪ ዕረፍቲ ኣባል ክለብ ኣስመራ ቢራ ደጀን ትካቦ ኣብ 49 ደቂቕ ንዝረኸባ ዕድል ንፈተነ ኣብቂዕዋ። ሓላው ውልዳት ቶማስ ፋረሽ ድማ ኣድሒንዋ። ብተመሳሳሊ ኣብ መበል 54 ደቂቕ ተጻዋታይ ክለብ ኣዱሊስ ካብ ድሕሪት ንዝመጸት ኩዕሶ ኣጠዓዒሙ ሃሪምዋ። እንተኾነ ነዚኣ እውን ሓላው ውልዳት ኣስመራ ቢራ ንመኣዙን ገጽ ውፅእዋ። ኣስመራ ቢራ ብግደኣ ኣብ መበል 61 ደቂቕ ብመንገዲ ደጀን ትካቦ ናብ ልዳት ኣዱሊስ ኣብ ዝተጸጋዓትሉ ሓላው ውልዳት ኣዱሊስ ቶማስ ፋሬስ ካብ ስራሕ ወጻኢ ገይርዋ እዩ። ብዘይካዚ ደጀን ኣብ 67 ደቂቕ ዳግማይ ምስ ሓላው ውልዳት ኣዱሊስ ቶማስ ፋሬስ ክራኸብ ክኢሉ እዩ። እንተኾነ ንዝረኸባ ኩዕሶ ምስ ሰኪዐት ክጽምብር ኣይከኣለን። ካብ ፈተነታት ሓሊፉ ዝተመዝገበ ሸቶ ስለ ዘይነበረ ድማ ጸወታ ባዶ ብባዶ ተዛዚሙ። ኣብቲ መዓልቲ ስዒበን ሜዳ ዝኣተዋ ጋንታት ቀይሕ ባሕርን ኣልታሕርን እየን ነይረን። ኣብዚ ሓያል ዝነበረ ግጥም ድማ ክልቲአን ጋንታት ሸቶ ንምርካብ ሃሰው ኢለን። ብቐሊሉ ግና ንሸቶ ዝኸውን ኩዕሶ ክረኽባ ተጸጊመን ውዒለን። ናይ ቅድሚ ዕረፍቲ ግዜ ዝተመዝገበ ሸቶ ስለ ዘይነበረ ድማ ብዘይ ሸቶ ወፅየን። ድሕሪ ዕረፍቲ ብኣልታሕሪር ተበሊጻ ዝወዓለት ቀይሕ ባሕሪ ኣብ 50 ደቂቕ ካብ መዋእል ተስፋይ ብዝረኸበታ ሸቶ መሪሕነት ናይቲ ግጥም ሒዛ። ድሕሪ እዛ ሸቶ ካብ ግዜ ናብ ግዜ ንማእከል ሜዳ ዝተቆጻጸረት ዝኻለት ቀይሕ ባሕሪ ድሕሪ 6 ደቂቕ ካልአይቲ ካብ ሙባረክ ከሊፋ ብምርካባ ድማ ንዝነበረ ውፅኢት ናብ ክልተ ባዶ ዓሪጋቶ። ጸወታ ብኸምዚ ዝተገልጸ እናቐጸለ እንከሎ ድማ ኣልታሕሪር ኣብ 76 ደቂቕ ካብ ፍጹም ኪሮስ ሸቶ ረኺባ። ብድሕሪ ዝተመዝገበ ሸቶ ስለ ዘይነበረ ግን እቲ ግጥም ብዓወት ቀይሕ ባሕሪ ክልተ ብሓደ ክዛዘም ተገዲዱ። ክቡራት ተዓዘብትና፣ ሎሚ ዝተዳለወ ዜና ስፖርት ኣብ ተዛዚሙ ኣሎ።